ኮማዊ ዳሳት ኣካል ጽምብል ናጽነት ንምምዕራግ ዝሰላሰላ መደባት እዩ። ከምኡ ስለ ዝኾነ ነበርቲ ዞባ ማእከል ታሪኽ ናብ ወለዶታት ብዘመሓላልፍ ኣገባብ ንምጽምባሉ ልዑል ምድላዋት ከካይዱ ጸኒሖም ኣለዉ። ወኪል ኤሪና ናዝሬት በይን ተወሳኺ ጸብጻብ ኣለዋ። ኣማኑኤል ኣልኣዛር ከቕርቦ እዩ። መደባት ጽምብል መበል 23 ዓመት መዓልቲ ናጽነት ንምምዕራግ ብዝካየድ ዘሎ ሰፊሕ ምድላዋት፣ ነበርቲ ዞባ ማእከል ኮማዊ ዳሳት ብምትካል ነታ ዕለት ሃገራዊ ክብሪ ንምድማቕ ልዑል ምሽብሻብ ይገብሩ ከም ዘለዉ ጸሓፊ ኣወሃሃዲ ሽማግለ በዓላትን ኣቦ ወንበር ኮማዊ ዳሳትን ናይቲ ዞባ ኣቶ ሱሌማን ዩሱፍ ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ሱሌማን፣ ኮማዊ ዳሳት ፍሉይ ትርጉምን ብልጫን ዘለዎ፣ ከምኡ እውን ታሪኽን ክብርታትን ናብ መጻኢ ወለዶታት ንምትሕልላፍ ጥጡሕ ባይታ ከም ዝኾነ ብምጥቃስ፣ ካብ ዓመት ናብ ዓመት እናማዕረገ ስለ ዝመጸ፣ ሎሚ ዓመት ልዕሊ 200 ዳሳት ክትከል ምዃኑ ኣብሪሁ። ብዝተፈላለየ መንገድታት እዩ ዝጽምብሎ። ሓደ ካብቲ ጽምብላት ከኣኒ ተኣኻኺቡ ንኩሉ ዝሓለፎ መድረኻት ብሓባር ኮይኑ ዝዝትየሉ ናይ ሓባር ዳስ የቕውም ማለት እዩ። እዚ ናይ ሓባር ዳስ ከኣ ኣቐዲሙ ድሕሪ ናጽነት ድሕሪ ሓደ ዓመት እዩ ጀሚሩ። ብሓፈሻ እቲ ኣመዓባብልኡ ብውሑዳት ዳሳት ገይሩ ክጅምር ጸኒሑ፣ ዳሕራይ እናማዕበለ ናብ ብሎካት ክመቓቐል ጀሚሩ። ካብ ብሎካት ከኣ ሕጂ እቲ ዳሳት እናሰፍሐ ናብ ጽብብ ዝበለ ኤርያታት እናኸደ እዩ ዝኸይድ ዘሎ። መወዳእታ እቲ ዕላማ ናብ ከመይ ኢሉ ኣብ ዞባና ዝርከብ ኣባል ሕብረተሰብ ኣብ ቤቱ ዝጽምብለሉ ኣገባብ ንምፍጣር እዩ እቲ ቃልሲ ዝካየድ ዘሎ። ብዘይካቲ ብደረጃ ንኡስ ዞባ ዝግበር ጽምብል፣ ኣብ ንኡስ ዞባ ጋላ ነፍሒ 31 ዓድታት፣ ኣብ ንኡስ ዞባ በሪኽ 24 ዓድታት፣ ኣብ ንኡስ ዞባ ሰረጀቓ ድማ 26 ዓድታት ኣብ ከባቢኤን ዳሳት ክተኽላ ምዃነን ብምምልካት፣ ኮማዊ ዳሳት ህዝቢ ኤርትራ ካብ ሰማእታቱ ብህያብ ንዝተቐበላ ናጽነቱ ንምዕቃብ ቃሉ ዘሐድሰሉ ስለ ዝኾነ፣ ረዚን ክብሪ ከም ዘለዎ ኣረዲኡ። ብዝተፈላለየ መንገድታት እዩ ዝጽምብሎ። ሓደ ካብቲ ጽምብላት ከኣኒ ተኣኻኺቡ ንኩሉ ዝሓለፎ መድረኻት ብሓባር ኮይኑ ዝዝትየሉ ናይ ሓባር ዳስ የቕውም ማለት እዩ። እዚ ናይ ሓባር ዳስ ከኣ ኣቐዲሙ ድሕሪ ናጽነት ድሕሪ ሓደ ዓመት እዩ ጀሚሩ። ብሓፈሻ እቲ ኣመዓባብልኡ ብውሑዳት ዳሳት ገይሩ ክጅምር ጸኒሑ፣ ዳሕራይ እናማዕበለ ናብ ብሎካት ክመቓቐል ጀሚሩ። ካብ ብሎካት ከኣ ሕጂ እቲ ዳሳት እናሰፍሐ ናብ ጽብብ ዝበለ ኤርያታት እናኸደ እዩ ዝኸይድ ዘሎ። መወዳእታ እቲ ዕላማ ናብ ከመይ ኢሉ ኣብ ዞባና ዝርከብ ኣባል ሕብረተሰብ ኣብ ቤቱ ዝጽምብለሉ ኣገባብ ንምፍጣር እዩ እቲ ቃልሲ ዝካየድ ዘሎ። ሓድነትናን ናጽነትናን ዝያዳ ኣብ ምትእኽኻብና እዩ ጎሊሑ ዝረአ ዝበሉ ነበርቲ ኣብ ርእይቶኦም፣ ኮማዊ ዳሳት መግለጺ መንነት ስለ ዝኾነ፣ ብዘይ ዝኾነ ጻውዒትን ጎስጓስን ብወኒ ንምድማቑ ኩሉ ይሳተፍ ከም ዘሎ ብምሕባር፣ ሎሚ ዓመት እውን ካብ ዝሓለፈ ዓመታት ብዝበለጸን ዝማዕረገን ኣገባባት ንምጽምባሉ ኩሉ ምድላዋት ይጻፈፍ ከም ዘሎ ሓቢሮም።